ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቶር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ዲ ፍራንስ ሰኑይ 3 ሓምለ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 193.5 ኪሎ ሜተር ዝርሕቀት ውድድር ንምክያድ እዮም ኣብ መስመር መበገሲ ሕንጻጽ ተረኺቦም። ኣብዛ መድረኽ 10 ነጥቢ ንናይ ዓቐብ ዝቃለሱ ተቐዳደምቲ ተቐሪበን ብምንባረን፣ ንማልያ ኣንበሳ ዓቐብ ዝወዳደሩ ተቐዳደምቲ ካብ ፈለማ ሃዲሞም ነዚ ነጥብታት ክኸስቡለን እዩ ትጽቢት ተገይሩሎም። ኣብ ዝሓለፉ ክልተ መድረኻት ውድድሮም ዘቋረጹ ሪቻርድ ካራፓዝን ኤንሪክ ማስን ገዲፍካ፣ 174 ተቐዳደምቲ ኣብ መስመር መበገሲ ሕንጻጽ ተረኺቦም። 52 ሚእታዊት ኣብ ሳልሳይ መድረኽ ተቐዳደምቲ ዝሽፍንዎ ርሕቀት ኣብ ሰጣሕ ጎላጉል ዝካየድ ብምንባሩ፣ ንከም ቢንያም ግርማይ ዝኣመሰሉ ናይ ሽኳ ተቐዳደምቲ ኣርባሒ ክኸውን እዩ ተገሚቱ። ነዛ መድረኽ ቤልጅማዊ ኣባል ጋንታ ኣልፔሲን ያስፐር ፊሊፕሰን ክዕወተላ እዩ ቀዳማይ ሕጹይ ዕዉት ሳልሳይ መድረኽ ኮይኑ ቀሪቡ። ንፊሊፕሰን ተኸቲሎም ድማ ፋቢዮ ጃኮብሰን፣ ማድስ ፔደርሰን፣ ዎንት ቫን ኣርት፣ ዲላን ግሪኖቬገን፣ ኤርትራዊ ቢንያም ግርማይ፣ ካሌብ ኤዋን፣ ሳም ዊልድስትሮፍን ማቲው ቫንደርፖልን ገለ ካብቶም ነዛ መድረኽ ናይ ምዕዋት ተኽእሎ ኣለዎም ተባሂሎም ዝተገመቱ ተቐዳደምቲ ነይሮም። ጸወታ ምስ ፈለመ ድሕሪ ዝተወሰነ ሜትሮታት፣ ኣንበሳ ዓቐብ ኣሜሪካዊ ኣባል ጋንታ EF ኤዱኬሽን ኔልሰን ፓውሎስ ካብ ዓባይ ጉጅለ መሊቑ። ድሕሪ ዝተወሰነ ርሕቀት፣ ፈረንሳዊ ኣባል ጋንታ ኣሬካ ሳምሲክ ላውረን ፒቾን ተሓዊስዎ። ኣብ 179 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር፣ ኔልሰን ፓውሎስ ቀዳማይ ብምእታው ክልተ ነጥቢ ወሲዱ። ኣሰሩ ዝሰዓበ ፒቾን ድማ ሓንቲ ነጥቢ ወሲዱ። ኔልሰን ፓውሎስ ኣብ ካልኣይ መድረኽ ጻዕራም ተቐዳዳማይ ናይታ መድረኽ ተባሂሉ ከም ዝተረቑሐ ይፍለጥ። ቅድሚ 4,000 መዓልታት ኣብ 2012 እንግሊዛዊ ማርክ ካቨንዲሽ ንመበል 18 መድረኽ ቱር ዲ ፍራንስ ተዓዊትላ ነይሩ። ኣብ 157 ኪሎ ሜተር ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 3 ደቂቕን 4 ካልኢትን ነይሩ። ኣብ ቀዳመይቲ ጉጅለ ካብ ዝነበሩ ክልተ ተቐዳደምቲ ኣሜሪካዊ ኔልሰን ፓውሎስ ኣርባዕተ ናይ ፕሮፌሽናል ዓወታት ዘለዎ ኮይኑ፣ ምስኡ ኣብ ቅድሚት ኮይኑ ዝመርሕ ዝነበረ ላውረን ፒቾን ድማ ሰለስተ ናይ ፕሮፌሽናል ዓወታት ዘለዎ ተቐዳዳማይ እዩ። ላውረን ፒቾን ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ 6 ዓመትን 94 መዓልታትን እዩ። ኣብ 135 ኪሎ ሜተር ዕዉት ካልኣይ መድረኽ ኣባል ጋንታ ኮፊድስ ፈረንሳዊ ቪክቶር ላፋይ ካብ ዓባይ ጉጅለ መሊቑ። ዕላማ ላፋይ ነታ ኣብ ቅድሚት ዘላ 20 ነጥቢ እተውህብ ናይ ቅጽበታዊ ውድድር ንምዕዋት እዩ። ኣብ 131 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኣባል ቀዳመይቲ ጉጅለ ፈረንሳዊ ላውረን ፒቾን ቀዳማይ ብምእታው 20 ነጥቢ ወሲዱ። ኔልሰን ፓውሎስ ንፒቾን ተኸቲሉ ብምእታው 17 ነጥቢ ወሲዱ። ብነጥቢ ዝመርሕ ዘሎ ቪክቶር ላፋይ ሳልሳይ ብምእታው 15 ነጥቢ ከሲቡ። ዓባይ ጉጅለ ድሒራ ኣብ ዝገበረቶ ቅጽበታዊ ውድድር ዴንማርካዊ ኣባል ጋንታ EF ኤዱኬሽን ማድስ ፔደርሰን ራብዓይ ብምእታው 13 ነጥቢ ናብ ነጥቡ ደሚሩ። ኤርትራዊ ቢንያም ግርማይ ሻድሻይ ብምእታው 10 ነጥቢ ኣዋህሊሉ። ኣብ 122 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣንበሳ ዓቐብ ኔልሰን ፓውሎስ ቀዳማይ ብምእታው ክልተ ነጥቢ ወሲዱ። ኣብ 121 ኪሎ ሜተር ካብ ዓባይ ጉጅለ ኣቐዲሙ ሃዲሙ ዝጸንሐ ቪክቶር ላፋይ በታ ጉጅለ ተጎቢጡ። ኣብዛ መድረኽ ኣባል ጋንታ ሕቡራት ኢማራት ዓረብ ራፋኤል ማይካ መበል 400 ናይ ግራንድ ቱር ውድድር የካይድ ኣሎ። ኣብ 91 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኔልሰን ፓውሎስ ቀዳማይ ብምእታው ክልተ ነጥቢ ወሲዱ። ኣብ 75 ኪሎ ሜተር ዕላምኡ ዝወቕዐ ኣንበሳ ዓቐብ ኔልሰን ፓውሎስ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትዩ። ላውረን ፒቾን ዝተረፈ ኪሎ ሜተር በይኑ ክምክት ጀሚሩ። ኣብ 60 ኪሎ ሜተር ኣብ መንጎ መራሒ ፒቾንን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 2 ደቂቕን 11 ካልኢትን ነይሩ። ኣብ 40 ኪሎ ሜተር እቲ ፍልልይ ናብ 50 ካልኢታት ወሪዱ። ኣብ 44 ኪሎ ሜተር ጻዕራም ተቐዳዳማይ ናይዛ መድረኽ ዝተጸውዐ ፒቾን ብዓባይ ጉጅለ ተጎቢጡ። 19 ቅጽበታዊ ውድድር ናይ ምግባር ዓቕሚ ዘለዎም ተቐዳደምቲ ብክለባቶም እናተሰነዩ ዝጥዕሞም ቦታ ኣብ ምሓዝ ተጸምዱ። ኣብዛ መድረኽ ምናልባት ሓደ ክብረ ወሰን ክጸሓፍ ይኽእል እዩ። ብ34 ናይ መድረኽ ዓወታት ቱር ዲ ፍራንስ ምስ ቤልጂማዊ ኤዲ መርክስ ብምዃን ክብረ ወሰን ጨቢጡ ዝርከብ እንግሊዛዊ ማርክ ካቨንዲሽ ኣብዛ መድረኽ ቀዳማይ ኮይኑ ምስ ዝዕወት፣ ብ35 ናይ መድረኽ ዓወታት እቲ ክብረ ወሰን ናይ ብሕቱ ክገብሮ እዩ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ብወዲ ጋንቱ ሆላንዳዊ ማቲዩ ቫንደርፖል ዓቢ ሓገዝ ዝተገብረሉ ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ንውድድሩ ብ4 ሰዓትን 43 ደቂቕን 15 ካልኢትን ብምዝዛም ዕዉት ሳልሳይ መድረኽ ቱር ዲ ፍራንስ ኮይኑ። ኣባል ጋንታ ባሕሬን ቪክቶሪየስ ጀርመናዊ ፊል ባውሃውስን ኣባል ጋንታ ሎቶ ኣውስትራልያዊ ካሌብ ኤዋንን ድማ ካብ ዕዉት ፊሊፕሰን ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ፈጺሞም። ሓገዝ ጋንቱ ዝተሓረሞ ኤርትራዊ ቢንያም ግርማይ ምስ ዕዉት ብተመሳሳሊ ሰዓት መበል 11 ተርታ ሒዙ ውድድሩ ዛዚሙ። ክለባት ቦታ ንምሓዝ ኣብ ዝገብርኦ ዝነበራ ቅልስ ድኹም ምንቅስቓስ ዘርኣየት ኢንተርማርሼ ዋንቲ ሰርከስ ንቢንያም ግርማይ ምቹእ ቦታ ከተትሕዞ ኣይከኣለትን። እዛ ጋንታ ኣብ ዝሓለፈ እዋናት ብመንገዲ ሓለፍታ ኣብ ዝሃበቶ መግለጺ ኣብ ጽርግያ ኣብ ዝግበሩ ውድድራት ንቢንያም ግርማይ ንምዕዋት ኩሉ ዝከኣሎም ከም ዝገብሩ ሓቢሮም ምንባሮም ይዝከር እዩ። እዛ ጋንታ ኣብ ሳልሳይ መድረኽ ዘርኣያቶ ድኹም ኣመራርሓ ግን ነቲ ጅግና ኤርትራዊ ቢንያም ግርማይ ካብ ምምዝጋብ ናይ መድረኽ ዓወታት ዓንቂጻቶ ኣላ። ኢንተርማርሸ ትኽክለኛ ጋንታ ቢንያም ድያ? ርእይቶኹም ኣብ ኮመንት ጸሓፉልና። ኣብ መዛዘሚ ሕንጻጽ ባንዴራ ኤርትራ ልዕሊ ካልኦት ባንዴራታት ዓለም ጸብለል ኢላ ትረአ ብምንባራ ነቲ ናይ ቅጽበታዊ ውድድር ቅልስ ተወሳኺ ድምቀት ወሲኻትሉ እያ። ኣገናዕ ኤርትራውያን ኣብ ዓለም ለኻዊ መድረኻት ከም እንደምቕ ጌርኩምና። በዚ መሰረት እንግሊዛዊ ኣባል ጋንታ ሕቡራት ኢማራት ዓረብ ኣዳም ያተስ ብ13 ሰዓትን 52 ደቂቕን 33 ካልኢትን ንናይ ግዜ ውድድር ይቕልስ ኣሎ። ወዲ ጋንቱ ስሎቬንያዊ ፖጋቻ ብ6 ካልኢታት ድሒሩ ይስዕቦ። ኣባል ጋንታ ጃይኮ ኣልኡላ ሳይሞን ያተስ ብተመሳሳሊ ግዜ ድሒሩ ብመዓልቲ ተበሊጹ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ21 ደቂቕን 23 ካልኢትን ድሒሩ መበል 90 ተርታ ሒዙ ኣሎ። ብነጥቢ ኣባል ጋንታ ኮፊድስ ቪክቶር ላፋይ ብ80 ነጥቢ ቀዳማይ ኮይኑ ይመርሕ። ኣባል ጋንታ ኣልፔሲን ያስፐር ፊሊፕሰን ብተመሳሳሊ ነጥቢ ብመዓልቲ ተበሊጹ ካልኣይ፣ ቤልጂማዊ ኣባል ጋንታ ያምቦ ቪዝማ ወንት ቫን ኣርት ብ52 ነጥቢ ድሒሩ ሳልሳይ፣ ኤርትራዊ ቢንያም ግርማይ ድማ ብ28 ነጥቢ መበል 13 ተርታ ሒዙ ኣሎ። ኣሜሪካዊ ኣባል ጋንታ ኢኤፍ ኤዱኬሽን ኔልሰን ፓውለስ ብ18 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ይመርሕ ኣሎ። ስሎቬንያዊ ታዴ ፖጋቻ ብ7 ነጥቢ ይስዕቦ። ዴንማርካዊ ኣባል ጋንታ ያምቦ ቪዝማ ዮናስ ቪንጌጋርድ ብ4 ነጥቢ ሳልሳይ ተርታ ሒዙ ኣሎ። ስሎቬንያዊ ታዴ ፖጋቻ ብሉጽ መንእሰይ ቱር ዲ ፍራንስ ኮይኑ ይመርሕ ኣሎ። እስጳኛዊ ኣባል ጋንታ ኢኒዮስ ካርሎስ ሮድሪገዝ ብ16 ካልኢታት ድሒሩ ይስዕቦ። ዴንማርካዊ ኣባል ጋንታ ትሬክ ማቲያስ ኬልሞንሰ ብመዓልቲ ተበሊጹ ሳልሳይ፣ ኤርትራዊ ቢንያም ግርማይ ድማ ብ21 ደቂቕን 17 ካልኢትን ድሒሩ መበል 16 ተርታ ሒዙ ኣሎ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ባሕሬን ቪክቶሪየስን ኢኒዮስን ብ42 ካልኢታት ድሒረን ይስዕባኣ። ቱር ዲ ፍራንስ ሰሉስ 4 ሓምለ ብራብዓይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 181.8 ኪሎ ሜተር ዝርሕቀት ውድድር ክጓዓዙ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ።